ሰላም ሰላም ተኸታተልቲ ሲኔማ ሰመረ፣ ኣብ ዘለኹምዎ ሰላምን ጥዕናን እናተመነኹ፣ እንኳዕ ናብዚ ሓድሽ ዓመትን በዓል ልደትን ኣብጽሓና። ምሳኹም ዘለኹ ስነ ጥበባዊት ቅሳነት በይነይ። ናይ ሎሚ መዓልቲ ኸኣ ናይ ጎደና ሕቶታት ኣዳልየልኩም ኣለኹ። ሓቢርኩም መደብና ክትከታተሉ ብኽብሪ ዕድመኩም። ሰላም ሓወይ፣ መን ክብል? ስመይ ናሆም ስምኦን ይበሃል። ማክዳ ዳንኤል። ገብረሂወት ጸጋይ። ገፋር ኣዞር ይበሃል። ሉዋም ዑቕባይ። ተመስገን ኣብርሃም። ፊሊሞን ማቴ። ዳንኤል ደሳለ። ኣይመን ዓብዱልዋስዕ ይበሃል። ኣይመን ሓወይ፣ ዓርክኻ ኸኣ ተሓገዘካ ይፍለጥኒ። መን ክብል? ዑስማን ይበሃል። እሺ። ርሑስ ሓድሽ ዓመት። ኣሕቢሩ። ኣብ ኤርትራ ብዙሕ ሲኔማታት ኣለና። ገለ ካብ ሲኔማታትና ጥቀስ። ሰለስተ። ሲኔማ ፓውንድ። ሲኔማ ፓውንድ? አዎ። ካልኣይቲ? ካልኣይቲ ድማ ሮማ። ሲኔማ ሮማ፣ ክልተ። ሳልሰይቲ? ሳልሰይቲ ኸዓ ሬድ ሲ። ሬድ ሲ፣ ሲኔማ ፓውንድ፣ ሲኔማ ሮማ፣ ሲኔማ ሬድ ሲ። ኣብ ኤርትራ ብዙሕ ሲኔማታት ኣለና። ሰለስተ ጥቀሰለይ ካብ ሲኔማታት ናይ ኤርትራ። ሲኔማ ኣስመራ። ሲኔማ ኣስመራ። ሲኔማ ሰመረ። ኖ፣ ኖ። ደይ። ኣንታ ምስ እምባዴ ድመክር ዘለኹ። ደይ። ኣንታ ትርኣስካ እንታይ፣ ኣንታ ማይ ድዩ መሊኡ? ናነይ፣ ናነይ፣ ናነይ ደሓን። ደሓን፣ ወላ ኣስመራ፣ ወላ ኣላ ድያ ሲኔማ? ኣነ ደሓን፣ እስከ ደሓን ክብለኪ። ሲኔማ ሮማ? ሲኔማ ሮማ። ሲኔማ ኢምፐሮ? ሲኔማ ኢምፐሮ። ሲኔማ ኣዝመራ? ሲኔማ ኣዝመራ። ሙሉእ መልሲ። ሰለስቲኤን መሊስካየን ኣለኻ። ሲኔማ ሰመረ ሓቅኻ፣ እታ ሲኔማ ኣዳናጊራትካ እምበር፣ ሲኔማ ሰመረ እዚ ሕጂ ንገብረልካ ዘለና ሕቶታት ቻነል እዩ። እተን ሰለስተ ግን ሙሉእ መልሲ መሊስካየን ኣለኻ። ኣብ ኤርትራ ብዙሕ ሲኔማታት ኣለና። ሰለስተ ጥቀሰለይ ካብ ሲኔማታት ኤርትራ። ሲኔማ ሮማ፣ ሲኔማ ኢምፐሮ፣ ሲኔማ ሓማሴን። ሲኔማ ኢምፐሮ፣ ሲኔማ ዳንተ፣ ሲኔማ ኣዝመራ፣ ሲኔማ ሮማ። ሲኔማ ኣዝመራ፣ ሲኔማ ሮማ፣ ሲኔማ ኢምፐሮ፣ ሲኔማ ዳንተ። ኦኬ። ሲኔማ ሮማ፣ ሲኔማ ኢምፐሮ፣ ሲኔማ ኣዝመራ። ዳንተ፣ ኢምፔሮ፣ ኣፍሪቃ። ኦኬ። ሲኔማ ሮማ፣ ሲኔማ ኢምፐሮ፣ ሲኔማ ኦዲዮ። ኦኬ፣ ሙሉእ መልሲ። እንታይ ኢልካኒ መጀመርያ ዝነበራ ትዝክራ ዶ? ሲኔማ ሬድ ሲ፣ ሮማ፣ እታ ሓንቲ እንታይ ኢልካኒ? ናትካ እያ እዚኣ። ሓዳሽ ሲኔማ ኢኻ ነጊርካኒ። ኢምፐሮ፣ ሮማ፣ ሓማሴን፣ ዳንተ፣ ኣፍሪቃ፣ ብዙሕ ነገራት ነይረናኻ። ኣብ ሲኒማ ሰመረ ላይክ፣ ሼር፣ ሰብስክራይብ ግበሩ። ንሰይቲ እኮኻ ንዕልታ ንዓኻ እንታይ ትብጽሓካ? ንሰይቲ እኮኻ ንዕልታ። ኣስተውዕል፣ ምስትውዓል ዘድልያ ሕቶ እያ። ከመይ ደኣ ኣላ እዚኣ? ሰይቲ እኮኺ ኣላ ዶ? ሰይቲ እኮኺ። እወ፣ ደሓን ግን ኖ፣ ኖ፣ ዋላ ይመርዓውስ ሰይቲ እኮኽስ ኣላ። ብሕጂ ትመጽእ ማለት እዩ። እወ። ምስትውዓል ተድልያ ሕቶ እያ። ንሰይቲ እኮኻ ንዕልታ ንዓኻ እንታይ ትብጽሓካ? ሓፍተይ። ሓፍትኻ ብኸመይ? ንሰይቲ እኮይሲ፣ ንዕልታ። ሓፍትኻስ ብኸመይ? ሰይቲ እኮኻ ኣላ ምሽ? ሰይቲ እኮኻ ንዕልታ። እዛ ንዕልቲ እንደ ዘይፈልጣ ከጠይቀረ። ንዕልቲ ማለት ከመይ? ንዕልቲ ደኣ እሞ ኣይፈለጥካ? ንዕልቲ ኣይፈለጥኩ። ንሰይቲ እኮኻ ሰሚዐ ይፈልጥ እንደ ንዕልቲ ገለ ፈልጦ እንደ። ንዕልቲ ሰሚዕካ ኣይትፈልጥና? ሰሚዐ ይፈልጥ እየ፣ ግን ብልክዕ ኣይፈልጥን እየ። ንዕልቲ እያ ወይ ገለ ስለ ንሕለፋ? ንሰይቲ እኮኻ ንዕልታ፣ ንሰይቲ እኮኻ ንዕልታ ንዓኻ እንታይ ትብጽሓካ? ዋ፣ ሰይቲ እኮኻ ንዕልታ እንታይ ክትብጽሕ እንዳ? ወላ ሓንቲ። ቁሩብ ሕሰብ፣ ኣስተውዕል። ንሰይቲ እኮኻ ንዕልታ ንዓኻ እንታይ ትብጽሓካ? ሓፍተይ። ብኸመይ ኣረዳእኒ እስከ? ሓፍቲ እያ ትኾን እምበር፣ እዚ ነዊሕ እዩ ማለት እዩ። ብብዙሕ ወለዶ እዩ ዝብጻሕ ዘሎ ማለት፣ ብክልተ ወለዶ፣ ብሰለስተ ወለዶ እዩ እዚ። ኣይፈለጥኳን እንዴ? ንሰይትኮኻ ንዕልታ ንዓኻ እንታይ ትብጽሓካ? ንሰይትኮኻ? ንዕልታ። ንሰይትኮኻ ንዕልታ። ንዓኻ እንታይ ትብጽሓካ? ሓፍትኻ። ብኸመይ? እስከ ረዳእኒ። ንሰይትኮኻ። ምስትውዓል ተድለያ። ንሰይትኮኻ ንዕልታ። ኣጆኻ፣ ንሰይትኮኻ ንዕልታ ንዓኻ እንታይ ትብጽሓካ? ንሰይትኮኻ? ንዕልታ ንዓኻ እንታይ ትብጽሓካ? እባ፣ እንድዒ እዚኣስ። ኣይፈለጥካያን? እዚኣ ኣስተውዕል። ንሰይትኮኻ ንዕልታ፣ ንሰይትኮኻ ንዕልታ ንዓኻ እንታይ ትብጽሓካ? ንሰይትኮኻ ንዕልታ። ንሰይትኮኻ ንዕልታ። ንሰይትኮኻ ንዕልታ። ንሰይትኮኻ ንዕልታ ንዓኻ እንታይ ትብጽሓካ? ንሰይትኮኻ ንዕልታ ንዓኻ እንታይ ትብጽሓካ? ወይ፣ እዚ ናይ ንዕልቲ ከኣ ደይፈልጦ ወዲ። ንሰይትኮኻ ንዕልታ ንዓኻ እንታይ ትብጽሓካ? ንሰይትኮይ ማዘር እያ ትኾን። ሙሉእ መልሲ፣ ራብዐይቲ መሊስካ ኣለኻ። ኣደያ። ሙሉእ መልሲ። ንሰይትኮኺ ንዕልታ ንዓኺ እንታይ ትብጽሓኪ? ንሰይትኮይ? ንዕልታ። ንሰይቲ ኣኮይ ማለት እስከ። ሓፍተይ? ብኸመይ? ሓፍትኺ። ንሰይትኮኽስ ንዕልታ። ሰይትኮኽ ምሽ ኣላ? እወ፣ ንዕልታ። ናይ ኣደይ እምበር ትኸውን። ሙሉእ መልሲ። ሲኔማ ሰመረ ካብ ዘላቶ ንኽትዓቢ ናትኩም ምትብባዕ፣ ናትኩም ደገፍ ኣይፈለየና። መደባትና ተፈቲኹሞ ኸኣ ላይክ፣ ሼር፣ ሳብስክራይብ፣ ኮመንት ኣይትረስዑ። ተዓዋቲ ሻምፒዮን ቅድድም ብሽክለታ ኤርትራ 2022 መን ነይሩ? ተዓዋቲ። ብሽክለታ ከመይ ኢኻ? ስፖርት ገለ ከመይ ትርኢ ዲኻ? ትከታተል ኢኻ? ሎሚ ዓመት ዝነበረ ውድድር ብሽክለታ ሻምፒዮን 2022 ኣብ ኤርትራ ተዓዋቲ መን ነይሩ? ቢንያም ኣይኮነን። ኣብ ኤርትራ ተኻይደ እዩ ምሾ? እዎ፣ ሎሚ ዓመት ዝተኻየደ። እዚ ጸሊም ሽሙ ዳ። ብሽክለታ፣ ኣጆኻ። ክትሕግዝዎ ትኽእሉ ኢኹም። ኣይኮነን። እቶም ናይ ብሽክለታ ዝነበሩ ዘክሮም ጸዋዒ። እስኪ ደሓን ጥቀስለይ። ኣነ ንጥቀሰልካ። ኖ፣ ኖ። ሰለስተ ሓባ። ዘክሮም እምበር ንስኻ መን መን ነይሮም? ተስፎም ድኾን? ተስፎም ኣይኮነን። ናይ መወዳእታ ዕድል ክበካ። ሻምፒዮን ቅድድም ብሽክለታ ኤርትራ 2022 መን ተዓዋቲ ነይሩ? ዋይ፣ እዚኣ ከመይ እያ? ኣጆኺ፣ ሻምፒዮን ቅድድም ብሽክለታ 2022 ኤርትራ መን ነይሩ ተዓዋቲ? ወይ ኣነ ኸዓ ኩዕሶ ገለ ኸነ። ቢንያም ኣይኮነን? ቢንያም ኣይኮነን፣ ፈትን እስከ። ናቱ እንድዒ። ፍሉጥ እዩ። ኦኬ፣ ምሽ ሙዚ፣ ጠፊኡኒ ወዲ። እዚ ሓፂር ወዲ። መርሃዊ ቅዱስ። ኣብ ኣፍካ ጸኒሑ ምሽ? ሓደ ሓደ ግዜ ከምኡ ኾነ ጠፍያ። ተዓዋቲ ሻምፒዮን ቅድድም ብሽክለታ ኤርትራ 2022 መን ነይሩ? ቢንያም። 2022? ናይ ኤርትራ ድዩ? ኣነ ስፖርት ብዙሕ ኣይከታተልን እየ፣ ግን ቢንያም ከይኮን። ኣይፈለጥኩን። ተዓዋቲ ሻምፒዮን ቅድድም ብሽክለታ ኤርትራ 2022 መን ነይሩ? ቢንያም ግርማይ። ናይ ኤርትራ ኢለካ። ዮሽ፣ ሙሉእ መልሲ። ተዓዋቲ ሻምፒዮን ቅድድም ብሽክለታ 2022 መን ተዓዊቱ? ናትናኤል ተስፋጽዮን። ኣይኮነትን፣ ካልኣይቲ ዕድል ኣላትካ። ተዓዋቲ ሻምፒዮን 2022? ብሽክለታ ተዓዋቲ መን ነይሩ? ናይ ሎሚ ዓመት። ኣብ ኤርትራ ወላ? ኣብ ኤርትራ። ናትናኤል ተስፋጽዮን ኣይኮነን? መርሃዊ ቅዱስ። ሙሉእ መልሲ፣ ክልተ መሊስካ ኣለኻ። ሓራይ። ተዓዋቲ ሻምፒዮን ቅድድም ብሽክለታ ኤርትራ 2022 መን ነይሩ? ተኽሊት ተስፋይ። ኣይኮነን። ዳንኤል ተኽለ ሃይማኖት። ኣይኮነን። ናይ መወዳእታ ዕድል ክበካ። እሺ፣ መርሃዊ። መርሃዊ መን? ዋ፣ ኣታ መርሃዊ ሽሙ ከዓ እንድዒ ገብረ ረሲዐዮ። መርሃዊ መን ምኽብለኪ? ገብረላስ መርሃዊ እንድዒ፣ መርሃዊ ሽሙ ግን ረሲዐዮ ሽሙ ኣቦኡ። መርሃዊ ቅዱስ እዩ። ሽሙ ዘኪርካዮ ኣለኻ። ሽሙ ኣቦኡ ከዓ መርሃዊ ቅዱስ። መሊሰያ። ፍርቂ ነጥቢ። ዝተዓዘብናዮ ብዓወት መርሃዊ ቅዱስ ተዛዚሙ ኣሎ። መርሃዊ ቅዱስ፣ ሻምፒዮን ብምዃንካ እንታይ ተሰሚዕካ? እስከ ኣብዛ ሕጂ እዋን ትስማዓካ ዘላ ስምዒት እስከ። እዋይ፣ ኣካሽ ክኣምን ኣይከኣልኩን ማለት። 22 መርሃዊ ቅዱስ። ሙሉእ መልሲ፣ ሰለስተ መሊስካ ኣለኻ። ኣራይ፣ ተዓዋቲ ሻምፒዮን ቅድድም ብሽክለታ ኤርትራ 2022 መን እዩ? 2022 መርሃዊ ድዩ? መርሃዊ ቅዱስ ዶ? ሙሉእ መልሲ። ኦ፣ ማኩ ይተኻኣልክን ንኣርባዕተ መልሲ 10 ክትምልስየን ኢኺ ግዲ። ግርማ ናይ ኤርትራ። ኣይፈልጣን እየ እዚኣስ። ኣብ ውሽጢ ኤርትራ ድዩ? እዋ፣ ሎሚ ዓመት ዝተኻየደ መን ነይሩ? መን መን ድዮም ተሳቲፎም? እንድዒ እዚኣስ ናይ ቢንያም፣ ናትናኤል ተስፋጼን፣ ካልእ መን ነይሩ ምስኦም? ናቱ፣ እዚ መን እዩ? ኖ፣ ኖ፣ ኣይኮነን። መርሃዊ። መርሃዊ ቅዱስ። ዓርክኻ ሓጊዝካ ኣሎ? ኣብ በዓልና፣ ኣብ በዓላትና ብግእዝ ሃይማኖታዊ በዓልና ዕለት 16 እንታይ ተባዒላ ትውዕል? ማርያም? ዕለት 16። 16 ድዩ? ሚካኤል ማለት እዩ። ኣይኮነን። ሎማዓንቲ? ባሕቲ ኣይኮነን። እዋይ፣ 16 ገብርኤል? 16 በዓላትና ትፈልጦም ዲኻ ኩሎም? ከምዚ ብዙሕ ኣይኮንኩን ኣብ ሃይማኖት። ደሓን ስላሴ ዶ ንገብሮ? ሎማዓንቲ እንታይ በዓል እዩ? ሎማዓንቲ እንድዒ ሎማዓንቲ እንታይ እዩ? ቅዱስ ገብርኤል ይኸውን ዶ? ቅዱስ ገብርኤል። ኣብ በዓላትና ግእዝ ዕለት 16 እንታይ ተኸቢራ ትውዕል? ካብ በዓላት ሃይማኖትና ዕለት 16። በዛ ሎማዓንቲ ኪዳነ ምሕረት ማለት እዩ። ሙሉእ መልሲ። ኪዳነ ምሕረት። ውዕል። ኪዳነ ምሕረት። ኪዳነ ምሕረት። ኣብ ኣበዓዕልና ሃይማኖታዊ በዓልና ዕለት 16 ብግእዝ ትውዕል መዓልቲ እንታይ በዓል እያ? ኪዳነ ምሕረት። ሙሉእ መልሲ። ትፈርሒ ኣለኺ እምበር ትፈልጥዮ ኢኺ እቲ መልስታት። ካብ ማይ ተፈጢረ ኣብ ማይ ዝመውት መን እያ ንፍለጠኒ? ዓሳ። ኣይኮነትን። ካብ ማይ ተፈጢረ ኣብ ማይ ዝመውት። ካብ ማይ ተፈጢረ ኣብ ማይ ይመውት። እዋ፣ ዓሳ ይኾን ድኽእል ዝለ ኣብ ማይ ተፈጢሩ። እስከ ንሓስበላ ዶ ደኣ እሞ? ኣብ ማይ ተፈጢረ? ካብ ማይ ተፈጢረ ኣብ ማይ ዝመውት እንታይ እዩ? ዕንቁሮብ? ግዜ ኣለዋ ምሽ? ማይ ተፈጢሩ ኣብ ማይ ዝመውት ዓሳ ኣይኮነን። ዓሳ ካብ ማይ ተፈጠረ። ዘንብር እምበር፣ ኣዋ። ህይወት ኣለዎ ድዩ? ህይወት ኣለዎ። ህይወታዊ ኣይኮነን፣ ሓራይ ክሕግዘካ፣ ሂንት ክህበካ። ማይ ዝመውት። ዓሳ። ኣይኮነትን፣ ፈትን። ካብ ማይ ተፈጢሩ? ኣብ ማይ ዝመውት። ፍጥረቱ ካብ ማይ እዩ፣ ኣብ ማይ ከዓ መውት። ምን ወደዚ? ጎብየ። ጎብየ። ኣይኮነን። ካብ ማይ ተፈጢረ፣ ኣብ ማይ ዝመውት። ሓዊ። መዋእልካ፣ ኣንታ መዋእልካ፣ ኣብ ካልኣይ ክፍሊ 5 ዓመት፣ ኣብ ሳልሳይ ክፍሊ 5 ዓመት። ኣንታ ሓንቲ መዓልቲ ሰብ ኣይትኸውንን ኣንታ። ወይ ቹስ እናብኒ። ቹዝ የብለን። ሰብ ከዓ ኣይኮን፣ ሰብ ከዓ ካብ ሓመድ ተፈጢሩ ናብ ሓመድ ድምለስ። ሰብ ዳ ከይኮን ዳ? ኣይኮነን። ኣንታ ካብዚ ገይርስ እቶም መምሃራን እኮ እንጸርጺሮም ዓመት ዓመት ዲና ክንሪኦ ወይ ከዓ ንእሽተይ መሬት ክንቦ ብዛ ቤት ትምህርቲ እሞ ገዛ ኣጉዶ ክንፈልየሉ ኢሉ እምበኣ እሞ። ካብ ተፈጥሮ እዩ። በቃ እግዚኣብሔር ዝፈጠሮ። ሓቂ ድዩ? ካብ ማይ ተፈጢሩ ኣብ ማይ ዝመውት። ንቐጽል እሞ። ዓሳ። ዓሳ ኣይኮነትን። እሞ ወንጀር ኾነ እምበር። ኣይ። ኣይፈለጥኩ። ካብ ማይ ተፈጢሩ? ኣብ ማይ ዝመውት። ኮራል። ኮራል። ኮራል? ኮራል፣ ኮራል ምሽ ኣሎ? ኮራል፣ ኦኬ። ኣብ ባሕሪ ዘሎ። እዋ፣ ግን ኮራል እኮ ኣይጠፍእን። ኣይጠፍእን። እዋ። ኣይሞትን እዩ። እዋ። እዋ፣ እንድዒ በል። ተባሕጊጉ ክኸይድ ይኽእል ገለ እምበር። ካብ ማይ ተፈጢሩ ኣብ ማይ ዝመውት ኢልክኒ ሓቀይ? ዋይ፣ እዚኣ ደኣ ዓሳ ገለ ክኸውን ኣይክእልን እዩ። ዓሳ ይኸውን? ጽቡቕ፣ እስከ ፈትኒ ካልእ። ዓሳ ካልእ። ካብ ሞያዊ ነገራት ድዮም ወላ? ሂንተ ይበክነ። ድዒ እሞ፣ ኣነስ ዓሳ ምበልኩ ነይረ፣ ግን ካልእ እንታይ ምኾን ይኽእል? እሞ እንታይ ንንጠራ? ሓራይሽ። ዓሳ? ኣይኮነትን። ካልእ ዕድል ክበካ። ኣብ ማይ ተፈጢሩ፣ ኣብ ማይ ዝመውት። ኣብ ማይ ተፈጢሩ፣ ኣብ ማይ ዝመውት። ካብ ዓሳ ወፃኢ ካልእ ኣሎ? ዓሳ። ጽቡቕ ሓራይ፣ ካልእ ኸ? ኣው፣ ዓሳ እዩ። ካብ ማይ ተፈጢሩ ኣብ ማይ ዝመውት። በረድ። ሙሉእ መልሲ፣ ሓንቲ መሊስኪ ኣለኺ። ካብ ዝብላዕ ነገራት እየ። ቀጠልያ ይኸውን፣ ጻዕዳ፣ ቀይሕ፣ ጸሊም። ኣነ መን እየ? ፍለጠኒ። ሓምሊ። ሓምሊ ቀጠልያ ኣለዎ፣ ቀይሕ ኣለዎ። ጻዕዳ ምስ ተሰርሐ ቀይሕ ይኸውን። ተሓወሶ። እንታይ ምስ ተሓወሶ? ተሓወሶ ቀይሕ ይኸውን። ሓራይ፣ እቲ ጸሊም ከ ካበይ ይመጽእ? ጸሊም ኣለዎ ኢለካ። እባ፣ እንታይ እዚኣስ? ካብዚ ናይ ኤውሮጳ ምግብታት ከይኮኑ እምበር ንሕና ንፈልጦ እንድዒ ኣነ ይዝክሮን እየ። ቀይሕ፣ ጸሊም። ካብ ዝብላዕ ነገራት ኣነ መን እየ? ነፋሒቶ። ኣይኮነትን። ቀጠልያ ይኸውን፣ ጻዕዳ፣ ቀይሕ፣ ጸሊም። በለስ ግን ጸሊም የብሉን። በለስ ኣይኮነን። ቀጽል። ፈትን። ኣይፈለጥኩን እዚ። ካብ ዝብላዕ ነገራት ቀጠልያ ይኸውን፣ ጻዕዳ ይኸውን፣ ቀይሕ፣ ጸሊም። ኣነ መን እየ? እስኺ። እስኺ መን እየ? ኣነ መን እየ ክትብል ከለኻስ ኣረድእኒ እባ እሞ። ካብ ዝብላዕ ነገራት ቀጠልያ ይኸውን፣ ቀይሕ ይኸውን፣ ጻዕዳ፣ ጸሊም። መን እየ ኣነ ፍለጠኒ። ድብላዕ ነገራት ዘክር። ቀይሕ ዘለዎ፣ ጸሊም ዘለዎ፣ ጻዕዳ፣ ቀጠልያ። ብጫ። እንታይ ብጫ? ሽሮ። ሽሮ እሞ እንታይ እዩ? ሽሮ ቀጠልያ ኣለዎ፣ ቀይሕ ኣለዎ? የብሉን ንሱ ደኣ። ዘለዎ ዲኺ ትብልኒ ኣለኺ? ካብ ዝብላዕ ነገራት ቀጠልያ ይኸውን፣ ጻዕዳ ይኸውን፣ ቀይሕ ይኸውን፣ ጸሊም። ኣነ መን እየ? ፍለጥኒ። ኩሉ ዓይነት ሕብሪ ዘለዎ? ዋይ። ዘክሪ፣ ካብ ዝብላዕ ነገራት። ካብ ዝብላዕ። ብርጭቕ ዶ ይኾን? ሙሉእ መልሲ። ኦ፣ ማኩ፣ ሳልሰይቲ መልሲ ሓቀይ? ካብ ዝብላዕ ነገራት ኣነ መን እየ? መጀመርያ ቀጠልያ ይኸውን፣ ሽዑ ጻዕዳ፣ ቀይሕ፣ ጸሊም። መን እየ ኣነ? ፍለጠኒ። ካብ ዝብላዕ መጀመርያ ጻዕዳ፣ ቀይሕ፣ ጸሊም። ብርጭቕ። ሙሉእ መልሲ። ካብ ዝብላዕ ነገራት እዩ። ኣስተውዕል። ቀጠልያ ይኸውን፣ ጻዕዳ ይኸውን፣ ቀይሕ፣ ጸሊም። ኣነ መን እየ? ብርጭቕ። ሙሉእ መልሲ። ክልተ መሊስካ ኣለኻ። ብርጭቕ። ሙሉእ መልሲ። ቀጠልያ፣ ጻዕዳ፣ ቀይሕ፣ ጻዕዳ፣ ቀይሕ፣ ጸሊም። ጸሊም። እዚ ህፃን እዩ። ከመይ ህፃን? እስከ ረድአኒ። ህፃን ቀልቀላ እቲ ስታይ ማለት እዩ። እቲ ቀልቀላ ናህቱሲ ጸሊም ይኸውን፣ ብጫ ይኸውን። ሕብሪ ዘለዎ ሰላጣ። ብጫ ኣለዎ፣ ቀጠልያ ኣለዎ፣ ሓራይ ሰላጣ፣ ቀይሕ ኣለዎ፣ ጻዕዳ ኣለዎ። ዝብላዕ ነገራት እንድዩ። ቀይሕ ኣለዎ፣ ቀጠልያ። ኩላ ግን ኣለዋ። ኩላ ኣለዋ። እቲኣ ፉርታ ሕጂ ከምጻ ማለት እቲኣ ትብላዕ ነገር ክነግረኪ ማለት እዩ። እምባዕ፣ ኣታ እንታይ እዚኣ ኮይና ወዲ ደኣ። ብርጭቕ። ሙሉእ መልሲ። ክልተ መሊስካ ኣለኻ። ድሕሪ ክንደይ ግምት? ኣብ ሲኒማ ሰመረ ላይክ፣ ሼር፣ ሰብስክራይብ ግበሩ። ኣብ ኤርትራ ብ66 ዝጅምር ቁጽሪ ቴሌፎን እንድሕር ተደዊልካ ናይ መን ከተማ እዩ? ናይ ሕብረት ኤውሮፓ ድዩ? ቁሩብ፣ ቁሩብ፣ ቁሩብ ምምሕያሽ ኣይትገብርን ድኻ? ስመ ኣብ መንፈስ ቅዱስ። ኢልካ ሓደ ሰው ኢልካ ትማልሶ? ኣብ ጽናሕ። 66፣ 66። ርግጸኛ ኣይኮንኩን፣ ምናልባት ናይ ሰሜናዊ ቀይሕ ባሕሪ? ናይ ባጽዕ? ናይ ሰሜናዊ ቀይሕ ባሕሪ? ከረን ወይም ባጽዕ፣ በቃ ካብ ክልቴን ሓዲኤን ክትኮን ኣለዋ። ትግርኛ ሕቶ በቃ። ኣጆኻ፣ ክልተ መሊስካ ኣለኻ። እዘን ሰለስተ እንድሕር ተሪፈን ዘለዋ መሊስካየን፣ ዓዋቲ በዓል 50 ካርድ ክትከውን ኢኻ። ኣይፈለጥካን? ኣይፈለጥን። ኣዎ፣ ኣይፈለጥን። 66? እዋ። 66፣ 66። እስከ እንድዒ፣ እዚኣስ ኣይፈለጥካን? ሕራይ። ኣብ ኤርትራ ውሽጢ ብ66 ዝጅምር ቁጽሪ ቴሌፎን እንድሕር ተደዊልካ፣ ዝጅምር። መወዳእታ መጀመርታ? መጀመርያ። ካናዳ? ከተማታት ኤርትራ። ኣብ ኤርትራ እየ ኢለካ። ኣብ ኤርትራ ድዩ? እዋ። 66 ጅምር? እዋ። ክልተ መሊስካ ኣለኻ? እዋ፣ ሰለስተ። ሰለስተ እኮ መሊሰ። ኣራይ ሰለስተ ሕቶ መሊስካ ኣለኻ፣ ይቕሬታ። 66 ጅምር፣ እስኪ በዚ ዓዲ ጓዕዳድ ገለ? ኣይኮነን። ኣራይ፣ እሺ። ኣብ ኤርትራ ብ66 ዝጅምር ቁጽሪ ቴሌፎን ጻውዒት ተመጺካ፣ ካበይ ይድወለካ ኣሎ ማለት እዩ? 66? 66፣ 66። ባጽዕ። ብ66 ዝጅምር ቁጽሪ ቴሌፎን ጻውዒት ምስ ዝመጸካ፣ ካበየናይ ከተማ እዩ? 66 ዝጅምር? ዝጅምር ኣሎ ድዩ ብ66? ዝድወለካ ጻውዒት ቴሌፎን ኣብ ኤርትራ ውሽጢ። ኣብ ኤርትራ ውሽጢ? ኣብ ኤርትራ፣ ከተማታት ናይ ኤርትራ። ኣይ፣ የለን። ኣሎ። ሹር እየ ከም ዘሎ፣ ግን ኣየነይቲ ከተማ እዩ? ካብ ባጽዕ። ኣጆኻ፣ ጥቓ ንጥቓ ቀሪብካ ኣለኻ። ኦኬ። እዚኣ ሓጊዘካ። ጥቓ ጥቓ እዩ። ማሲ፣ እዋው፣ እታ ከባቢ። ኦኬ፣ ካብ ዓሰብ። ዓሰብ፣ ሙሉእ መልሲ፣ ሰለስተ መሊስካ ኣለኻ። ኣብ ኤርትራ ብ66 ቁጽሪ ዝጅምር ጻውዒት ቴሌፎን ምስ ዝመጸካ፣ ካበየናይ ከተማ እዩ? ኣብ ውሽጢ ኤርትራ። ዓሰብ። ሙሉእ መልሲ። ኣብ ኤርትራ ብ66 ዝጅምር ቁጽሪ ደወል ናይ መን ከተማ እዩ? ናይ ዓሰብ። ከተማታት ኤርትራ። ሙሉእ መልሲ። ካብ ቀሽን ንጉስን ብዕድመ ዝዓበዩ በዓል ጸጋ ኣቦን ኢድ ከሕጽቡ ተኣዚዞም። ካብ ሰለስቲኦም ሓደ ግድን ክሕጽብ ኣለዎ። መን ክሕጽብ ኣለዎ? በዓል ዕድመ ጸጋ ኣቦ። በቲ ክብረት ተኾይኑ ያው፣ ቀሺ እንዲዩ ክሕጽብ ድግቦ፣ ያው ናይ እንትን ስለ ዝፈልጥ ማለት እዩ። ክብሪ ስለ ዝፈልጥ፣ በቲ ኸዓ ኣቐዳሲ ዝኾነ ቀሺ ክሕጽብ ዝግቦ። እቲ ኸዓ ብዕድመ ደፊኡ እዩ። እቲ ኸዓ ንጉስ እዩ። ንጉስ ሚ ኣዛዚ እዩ። ሕጂ ስኽኒ ኢሳያስ ኣፈወርቂ ትእዝዝ ኢልኺ። ምናልባት በዓል ዕድመ ጸጋ። ቀሺ ብሃይማኖትና ዝዓበየ ማዕርግ እዩ ዘሎ። ንጉስ ከኣ ኣብ ናይ መሬት ንጉስ እዩ። ብማዕርግ ካብ ክልቲኦም፣ ኣብ ማዕርግ ዘየለ ብናይ ባህላዊ ናይ ኣቦታትና ክብሪ ዝወሃቦ ጥራይ ናይ ዕድመ ጸጋ እምበር ብንግስና ናይ መሬት ንግስናን ናይ ሃይማኖት ንግስናን ዝሓዙ ንሶም እዮም ኢለ ኣስብ ኣለኹ። ኣይዋ። ንጉስ፣ ቀሺ። ቀሺ፣ በዓል ዕድመ ጸጋ። በዓል ንጉስ ክሕጽብ ኣሎ። ሙሉእ መልሲ። ቀሺ፣ ስለምንታይ? ቀሽስ ብናይ ንጉስ ትእዛዝ ተኣዚዙ ስለ ዝኸይድ። ቀሺ ይኸውን ዘሎ። ብኸመይ? ቀሺ እቲ ሃይማኖት ገለ ስለ ዝፈልጥ፣ እቲ ክብርታት ከኣ ይፈልጥ ነው። በዓል ዕድመ ጸጋ። ስለምንታይ? ቁሩብ ንሱ ዓብዪ ኢኻ ዝኸውን ዘሎ እሱ። ማለት ሓደ ንግስና ኣለዎ፣ ቀሺ ኸኣ ቀሺ ስለ ዝኾነ። ሕጅስ በዓል ዕድመ ጸጋ ክኸውን ኣለዎ። ኦኬ፣ ጽቡቕ። እቲ ዕድመ ጸጋኸ ኣብ ግምት ይኣቱ? መን ድዩ ሞቲ በዓል ጸጋ? ብዕድመ ድዩ? እወ፣ ብዕድመ በዓል፣ ኖ፣ ኖ፣ በዓል ዕድመ ጸጋ ዓቢ ሰብኣይ፣ ኦኬ። ቀሺ፣ ንጉስ ኣለዉ። ካብ ሰለስቲኦም ኢድ መን ይሕጽብ? ስለምንታይ? ኣንፈት ሂበካ ጸኒሐ፣ ኣስተውዕል። ካብ ሰለስቲኦም መን ይሕጽብ? በዓል ጸጋ፣ ንጉስ፣ ቀሺ ማለት እዩ፣ መዋሕጽብ። ስለምንታይ? ኣገልጋሊ ናይ ሰብ ስለ ዝኾነ። ኦኬ፣ ሓራይ፣ እታ መልሲ ንጉስ እያ። ምኽንያቱ ቀሺ ብሃይማኖትና መራሒና ኩሉ እዩ፣ ኣባት ነብስና እዩ። በዓል ዕድመ ጸጋ ኸኣ ምስ ክብሩ ምስ ዕድሚኡ ክሕጸብ ኣይክእልን እዩ። ንጉስ ግን ሎሚ ሎሚ ንጉስ ኣሎ፣ ጽባሕ ክቕየር ይኽእል እዩ። ስለዚ እታ መልሲ ንጉስ እያ። ካብ ቀሽን ንጉስን በዓል ዕድመ ጸጋ ኣቦን ካብ ሰለስቲኦም ግድን ኢድ ክሕጽብ ኣለዎ። መን ይሕጽብ? እንታይ ኢልክኒ? ካብ ቀሺ፣ ንጉስ፣ በዓል ዕድመ ጸጋ ኣቦ ካብ ሰለስቲኦም ግድን ኢድ ክሕጽብ ኣለዎ። መን ይሕጽብ? ካብ ንጉስ? ካብ ቀሺ፣ ካብ በዓል ዕድመ ጸጋ ኢድ ግድን። ብኸመይ? ነይ ንጉስ እምበር። ሙሉእ መልሲ። ግን እስካ ረዳኒ። እዋ፣ ቀሽስ፣ እቲ ዓቢ፣ በዓል ዓቢ ጸጋ፣ ዓቢ ዓቢ እዩ ብዕድመ። ቀሺ ኸኣ ብሃይማኖትናስ ክቡር ስለ ዝኾነ፣ ንጉስ ንጉስ እዩ። ክግምጠል ዋላ ክወትሕት ስለ ዝኽእል ጽባሕ ኣሎ። ሙሉእ መልሲ። ኣርባዕተ መሊስካ ኣለኻ። ካብ ሰለስቲኦም መን ኢዱ ይሕጽብ? ካብ ንጉስ፣ ካብ ቀሺ፣ ካብ በዓል ዕድመ ጸጋ ኣቦ። ዋይ፣ ንጉስ ዶ ይኾን? ስለምንታይ? ማለት ልዕሊ ቀሺ፣ ልዕሊ ንጉስ ቀሺ ኣሎ። እቲ ዓቢ ሰብኣይ ከኣ ናይ ዕድመ ጸጋ ስለ ዝኾነ ምናልባት ንዕኡ ክብረት ይህልወና ኸውን። እንዴ፣ ንጉስ ምበልኩ ኣነስ። ሓራይ፣ እታ መልሲ ምጺእክያ ኣለኺ፣ ረኺብክያ ኣለኺ። ስለምንታይ ግን? እቲ ንጉስ ስለምንታይ ይሕጽብ ኣሎ? እዋይ። እንዴ፣ ካብኦም ቁሩብ ተይትሕት ስለ ዝብል፣ ወላ፣ ማለትሲ፣ ወላ ሽሕ ግዜ ንጉስ ይኹን ደኣ እምበር፣ ካብኦምሲ ነናቶም ክብረት ኣለዎም እንዲ። ቀሺ ብሃይማኖትና። ሃይማኖቱ፣ እቲ ዓቢ ኸኣ ብዕድሚኡ ወይ በቲ ናቱ ዕድመ ጸጋ። ስለዚ ንጉስ ክሕጽብ። ዳርጋ ሙሉእ መልሲ እያ። እወ፣ እቲ ንጉስ ሎሚ ኣሎ፣ ጽባሕ ከኣ የለን ካልእ ንጉስ። ሙሉእ መልሲ ክልተ መሊስኪ ኣለኺ፣ ኣይተኻእልክን ማኩ። ንፍዕቲ ኢኺ። ሓራ። ሲኔማ ሰመረ ካብ ዘላቶ ንኽትዓቢ ናትኩም ምትብባዕ፣ ናትኩም ደገፍ ኣይፈለየና። መደባትና ተፈቲኹሞ ከኣ ላይክ፣ ሼር፣ ሳብስክራይብ፣ ኮመንት ኣይትረስዑ። መወዳእታ፣ ዝብኢ ይንቁ፣ ኣንበሳ ይጓዝም፣ ድምጺ ዘይትገብር እንስሳ ዘገዳም መን እያ? ድምጺ ዘይትገብር? ድምጺ ዘይትገብር? ቧዕ። ኣድጊ በረኻ ገብር እዩ ዝብኢ። እስኪ። እንዳ ወዲ ንገረና። ተመን። ኣይኮነትን። ናይ መወዳእታ ዕድል ክበካ። ኢራብ። ኣይፈልጣን እየ። ማንቲለ? ኣረ፣ ካልእ ፈትን እስከ። ዋ፣ ኣነ ኩሉ ድምፂ ከም ዘሎ እየ ዝሓስብ። ድምፂ ዘይብሉ ዘሎ ይመስለኒ። ጽምብላሊዕ። ኣይኮነትን። ኣጆኻ ፈትን። ተዓዋቲ 50 በዓል ካርድ ክትከውን። ድምፂ ዘይትገብር። እሞ እንድዒ ኣይፈለጥኳን። ሶሪ። ንሳ ይጓዝም ዝብኢ ንቁ። ኣጆኻ ተዓዋቲ። ኦ፣ ሙሉእ መልሲ። ይፈልጠኻ ነይረ። ኣይ፣ እስከ ካንጋሮ ገለ ኣይኮነትን። ኣይኮነትን። ዕድል ክበኪ ናይ መወዳእታ ሽዱሽተ ስለ ዝመለስኪ ንፍዕቲ ኢኺ ከማይ ሽዱሽተ መልሲ መሊስኪ ኣለኺ። መጥበብቲ ድየን ገለ ዕድል ደሓን ንእሽተይ ሂንት ሃብኒ። እዚኣ ጣዕሚ። ኦ፣ እንዴ ካንጋሮ ዶ ትኸውን እሞ? ኣይኮነትን። ኣብቲ እንስሳ ዘገዳም ኣብቲ ጥቓ ግን ኣለኺ። እሞ መንካዕ ኸ? ኣይኮነትን። ማኮ ሓፍተይ ዘራፍ እያ እታ መልሲ። ዝብኢ ንቁ ኣንበሳ ይጓዝም ድምፂ ዘይትገብር እንስሳ ዘገዳም መን እያ? ዋይ። ደረፍ። ሙሉእ መልሲ። ግን እንተኾን ክትፈርሒ ኣለኺ። ጠቕላላ ኣርባዕተ መልሲ መሊስኪ ኣለኺ። እዚኣ ተመሊስካ ተዓዋቲ ካርድ 50 ክትከውን ኢኻ። ዝብኢ ንቁ ኣንበሳ ይጓዝም ድምፂ ዘይትገብር እንስሳ ዘገዳም መን እያ? ዓርክኻ ሓጊዝካ። በቃ እሳ እያ ትኾን። እዋ፣ ዘራፍ። ዘራፍ ዓርክኻ ሓጊዝካ ኣሎ። ሙሉእ መልሲ። ንምንታይ ግን ማዕሽ? ዓሳ ትኾን ማለት። ዓሳ ኣይኮነን። ዓሳ ኣይኮነን። እስኪ ካልእ ፈትን። እዋ፣ እንታይ ደኣ ክንብላ? ተዓዋቲ ካርድ ክትከውን። እዎ፣ ሂንት ባሞ እሺ። እዎ፣ ካብ እንስሳ ዘገዳም። ብዙሕ እንዲ። ሓጊዝ። ካብ እንስሳ ዘገዳም ጸውዑ፣ ዝኾነ ካብዞም ኣራዊት ገለ ማለት? እንስሳ ዘገዳም። እንስሳ ዘቤት፣ እንስሳ ዘገዳም። እንስሳ ዘቤት ናይ እንስሳ ገዛ። ዘቤት ናይ ገዛ እሞ። እንስሳ ዘገዳም። ኣጆኻ፣ ካብ እንስሳ ድምፂ ዘገዳም። ዘይብላ። ድምፂ ዘይትገብር እንስሳ መን እያ? ጠቕላላ ድምፂ ትበሃል ዘይትገብር ማለት? ተመን። ማለት ፈትን ድምፂ ገብር። ዕድል ኣለካ፣ ግዜኻ ተጠቀመሉ እዩ። ኣንበጣ። ዘክሮ ኣይመፅን። ካንጋሩ። ኣብኡታት እያ፣ ኣጆኻ። ዋ። እሞ ዘራፍ፣ ዘራፍ። ዘራፍ፣ ሙሉእ መልሲ፣ ተዓዋቲ 50 ካርድ ኮንካ ኣለኻ። ዝብኢ ንቁ ኣንበሳ ይጓዝም ድምፂ ዘይትገብር እንስሳ ካብ እንስሳ ዘገዳም መን እያ? ዘራፍ። ኦ፣ ሙሉእ መልሲ። ኣጣልን ኣባጊዕን ኣለዋ። ኣስተውዕል። ካብተን ኣጣል ናብተን ኣባጊዕ ሓንቲ ተሓዊስካ፣ እተን ኣባጊዕ ዕፅፊ ነተን ኣጣል ኾና። ዕፅፊ ናይተን ኣጣል ኾና እተን ኣባጊዕ። ካብተን ኣባጊዕ ናብተን ኣጣል ሓንቲ እንድሕር ወሲካ ከዓ ማዕረ መፃ። ሕጂ ክንደይ ብዝሒ ኣለዋ ብቁፅሪ ማለት እዩ? ኦ፣ በጊዕስ ኣይወልድን እዩ ማለት እዩ። ጤል ጥራይ ትወልድ። ኖ፣ ኖ። ኣጣልን ኣባጊዕን ኣለዋ። ካብተን ኣባጊዕ ሓንቲ ናብተን ኣጣል እንድሕር ወሲድካ፣ ዕፅፊ ናይተን ኣጣል ኾና እተን ኣባጊዕ። ካብተን ኣባጊዕ ናብተን ኣጣል እንድሕር ወሲድካ ከዓ ማዕረ ኾና። ክንደይ ኣለዋ ኣጣል፣ ክንደይ ከ ኣባጊዕ ኣለዋ ብቁፅሪ? ካልኩሌት ዘድልያ እያ እዚኣ። ካልኩሌት ዘድልያ እዚኣ። ኦ። ያ፣ ካልኩሌት ዘድልያ። ብኸመይ ማዕረ ኾና ኣለዋ፣ ብኸመይ ከ ዕፅፊ ኾና ኣለዋ? እተን ቁፅርስ ክንደየን ማለት እዩ? ከመይ ኢኻ ማትስ ንፉዕ ዲኻ? ማትስ ብዙሕ ኣይኮንኩን። ፈትን። ግን ካብ ፈለማ ቁፅሪ ይብለን ጠቕላላ? ቁፅሪ ኣለወን። እተን ቁፅሪ እንተነጊረካ ዳ ክትፈልጠን እንዲኻ? ሰለስተ። ክንደይ ሰለስተ ኣለዋ? ኣጣል ኣባጊዕ? ኣባጊዕ። ኣጣል እንታይ ዘለዋ ማለት እዩ? ኖ፣ ኖ፣ ኣጣል ኣለዋ፣ ኣባጊዕ ከ ኣለዋ። ኣጣል ኣለዋ፣ ኣባጊዕ ከ ኣለዋ። እዋ። ካብተን ኣጣል? ናብተን ኣባጊዕ ሓንቲ እንድሕር ወሲድካ፣ እተን ኣባጊዕ ዕፅፊ እተን ኣጣል ይኾና፣ ብዝሐን። ካብተን ኣባጊዕ ናብተን ኣጣል ሓንቲ እንድሕር ሓዊስካ ከዓ ማዕረ መፃ ኣለዋ። ስለዚ ክንደይ ኣለዋ ማለት እዩ? እስኪ ንሰክን፣ ማትስ ብዙሕ ኣይኮንኩን። እሞ ንስገራ። ናብተን ኣጣል ሓንቲ ተወሲደ ከዓ ማዕረ ኾና ኣለዋ። ስለዚ ክንደይ ቁፅሪ ኣለዋ? መልሲ ኣይመፀትለይን። ይቕሬታ፣ ንሓን እዛ 10 እዚኣ ትበላዕ ትሕለፈኒ። ኣይፈለጥካን። ኣይፈለጥኩን። ናብ ካልእ ንቐፅል? እወ፣ ናብ ካልእ ንቐፅል። ኣጣል ኣለዋ። ኦ፣ ክንደይ ኣጣል ኣለዋ? ተነጊረካ ደኣ፣ ኣሳ ድያ እታ መልሲ? ኣጣል ኣለዋ። ኦ። ኣባጊዕ ከ ኣለዋ። ኦ። ሕጂ ካብተን ኣጣል ሓንቲ ናብተን ኣባጊዕ እንድሕር ሓዊስካ፣ እተን ኣባጊዕ ዕፅፊ ናይተን ኣጣል ይኾና ኣለዋ። ኦ። ካብተን ኣባጊዕ ናብተን ኣጣል ሓንቲ ተሓዊስካ ከዓ ማዕረ መፃ ኣለዋ። ስለዚ ቁፅሪ ክንደይ ኣለዋ ማለት እዩ? ብዝሒ ቁፅረን ናይተን ኣጣል። ስለምንታይ ማዕረ ድመፃ ዘለዋ? ስለምንታይ ዕፅፊ ዝመፃ ዘለዋ? ካልኩሌት ተድልያ። ማትስ ከመይ ኢኻ? ንፉዕ ዲኻ? ደሓን እየ። ሰለስተ ኾና ኣለዋ ማለት ድዩ? ኣይ፣ ናይ ሰለስተ ኾና ኣለዋ። እተን ኣጣል? ሓራይ፣ እተን ኣባጊዕ ኸ? እተን ኣባጊዕ ኸ ኣርባዕተ። ካብተን ኣባጊዕ ሓንቲ ናብተን ኣጣል እንድሕር ሓዊስካ ከዓ ማዕረ ኾና ኣለዋ። ክንደይ ብክንደይ ኣለዋ? እተን ኣጣል ክንደይ ኣለዋ? እተን ኣባጊዕ? እተን ኣጣልን ኣባጊዕን ከክንደይ ነይረን? እሞ እሰን እንዳሓተካ ኣለኹ። እሞ ቁፅረንስ ኣይነገርክንን። ቁፅሪ ተነጊረካ ዳ ተመስሳ እንድያ። ማዕረ መፃ ኣለዋ። ስለዚ ክንደይ ቁፅሪ ኣለዋ ማለት እዩ? ክንደይ ኣጣል፣ ክንደይ ኣባጊዕ? ሓራይ። ሰለስተ። ክንደይ ሰለስተ ኾና ኣለዋ? ኣጣል ወላ ኣባጊዕ? ሰለስተ ኣባጊዕ። ኣጣል። ሓንቲ ማለት እዩ። ብኸመይ ዕፅፊ ናተን ኾና ኣለዋ? ብኸመይ ማዕረ ብኸመይ ዕፅፊ ኾና ኣለዋ? ብኸመይ ማዕረ ኾና ኣለዋ? ኣረድእኒ። እዋ። ኣይተረድኣኒ። ኣርባዕተን ክኾና ማለት ከክልተን ክኾና ኣለዋ። ሓንቲ ናብቲ እንተኸይደን ከዓ እተን ክልተ እተን ሰለስተ ክኾና ኣለዋ ማለት። ሓራይ፣ ኣይነ ክልተ ክኾና ኣለዋ? እተን ኣጣለት፣ ኣጣል። ኣባጊዕኻ? እተን ኣባጊዕኻ ኣርባዕተ። ኣረዳእኒ እስኪ ሕጂ። ካብተን ኣጣል ሰለስተ ነይረን ናብቲ ክኸይድ ከሎ ኣርባዕተ ክኾና ኣለዋ። ናብተን ኣባጊዕ ክኾና፣ ማዕረ ክመጽእ ተኾይኑ እቲ ቁጽሪ ኸ? ማዕረ ክመጽእ ተኾይኑ ከዓ ሰሰለስተ ክምቀሉ ኣለዎ ማለት እዩ። ክልተ ማለት ድዩ? ክልተ ክኾና ኣለዋ። ኣይ ናይ ክልተ ክኾና ኣለዋ? እተን ኣጣል። እተን ኣባጊዕ ኸ? እተን ኣባጊዕ ኸ ሓንቲ ትኾን ኣላ። ብኸመይ ዕጽፊ ክኾና ኣለዋ? ብኸመይ ማዕረ? ኣረዳእኒ እስከ። እተን ጤልሲ ትንእሽ ካብ በጊዕ። ኣነ ከምኡ እያ ትመስለኒ። እንድሕር ንኣብነት ሓንቲ በጊዕ ተጸኒዓስ ናብ ኣጣል ተኸይዳስ ሰለስተ ትኾን ኣላ ማለት እዩ። እዚኣስ ከባድ እያ። እዚኣስ እንጠርያ እያ። ኣይፈለጥኳን በለኒ ሓደ። ኣይፈለጥኳን። እተን ኣጣል ሓሙሽተ እየን፣ እተን ኣባጊዕ ከዓ ሸውዓተ እየን። ሕጂ ካብተን ኣጣል ሓንቲ ናብተን ኣባጊዕ እንድሕር ይእተየን ክንደይ ይመጻ ኣለዋ? ሸሞንተ ኣባጊዕ። እተን ኣጣል ከዓ ኣርባዕተ ኮና ኣለዋ። ዕጽፊ ናተን ዶ ኮይነን? ካብቲኤን ኣባጊዕ ናብተን ኣጣል እንድሕር ሓዊስኻ ክንደይ ይመጻ ኣለዋ? ሽዱሽተ ጣል፣ ሽዱሽተ ኣባጊዕ። ማዕረ ዶ ኮይነን? እዚኣ እያ እታ መልሲ። ንቐጽል። ኣብዚአን 10 ሕቶታት ኣለዋ ኣይመን ሓወይ። ካብዘን 10 እንድሕር 10 መሊስካየን ብተዓዋቲ 100 ካርድ፣ እንድሕር ሓሙሽተ መሊስካ ከዓ 50 ካርድ ማለት እዩ። ሓራይ ኣስተውዕል፣ ምስትውዓል ተድልያ ሕቶ እያ። ኣጣልን ኣባጊዕን ኣለዋ። ካብተን ኣጣል ሓንቲ ናብተን ኣባጊዕ እንድሕር ወሲድካ እተን ኣባጊዕ ዕጽፊ ናይተን ኣጣል ይኾና። ካብተን ኣባጊዕ ናብተን ኣጣል ሓንቲ እንድሕር ወሲድካ ከዓ ማዕረ ኮና። ክንደይ ብክንደይ ኣለዋ? ዕጽፊ። ካብተን ኣጣል ናብተን ኣባጊዕ እንድሕር ሓንቲ ወሲድካ ዕጽፊ ናይተን ኣጣል ይኾና ኣለዋ እተን ኣባጊዕ። ካብተን ኣባጊዕ ናብተን ኣጣል ሓንቲ እንድሕር ወሲድካ ከዓ ማዕረ ኮና ኣለዋ። ክንደይ ብክንደይ ኣለዋ? ክልተ ብሓደ። ከመይ? ኣረዳእኒ እስከ። ሓንቲ ተወሲኽካለን ማዕረ ኮነ። ሓንቲ ተጉዲልካያ ካልኣይ ክልተ ኮና ኣለዋ። ዕጽፊ ኮነ። ኣረ ክልተ ክንደይ? ክልተ ኣጣል ማለት እዩ። ሓንቲ በጊዕ? ሓራይ። ካብቲኤን ኣጣል ናብ እታ በጊዕ እንድሕር ዕጽፊ ትኸውን። ክልተ ይኾና ኣለዋ። ሓራይ። ካብቲኣ ናብቲኣ ዝተኸይዳ ከዓ ማዕረ ኣይመፃን እየን ዘለዋ። እስኪ ሕሰብ። ጽቡቕ ኣለኻ፣ ከምኣ እንድያ፣ ግን እቲ ቁጽሪ ውሒዱ ኣሎ፣ ወስኽ ኣለኻ። ውሒዱ ድዩ? ብኸመይ ዕጽፊ ይኾና ኣለዋ፣ ብኸመይ ከዓ ሰለስተ? ዓይነት ሰለስተ ብሓደ። ኣጣል ሰለስተ፣ ሓንቲ ኣባጊዕ። ሓንቲ ከዓ ኣባጊዕ ማለት እዩ። ሓንቲ በጊዕ፣ ሓራይ ሕጂ። ካብታ ጤል ናብታ በጊዕ ተወሲድና ክልተ ኮና ኣለዋ። ክልተ ማዕረ ማለት እዩ፣ ካብቲኣ ሓንቲ ስለ ትጎደለት። ኣጣል፣ ካብተን ኣጣል ናብተን ኣባጊዕ ሓንቲ እንድሕር ወሲድና፣ ዕጽፊ ናይተን ኣጣል ኮና ኣለዋ፣ እተን ኣባጊዕ በዝሓ ኣለዋ፣ ዕጽፈ። ካብተን ኣባጊዕ ናብተን ኣጣል ሓንቲ ተወሲኽና ካብ ማዕረ። ጽቡቕ ኣለኹም፣ ግን እቲ ቁጽሪ እሱ ኣይኮነን። ዘክሩ። ያራ ማትስ እንድያ ኮይና። ማትስ እያ፣ ማትስ ከመይ እያ? እሞ እንታይ ንንጠራ? እዎ፣ ንጠራ። እሞ ፍቕሪ ሓወይ፣ 10 ሕቶ ሓቲተካ፣ ካብ 10 ሰለስተ መሊስካ። ሓቀይ? እስካ ሓሙሽተ ተመሊስካ ናይ 50 ቅርሺ ካርድ እያ ነይራ፣ 10 ተመሊስካ ከዓ 100 እያ ነይራ። ኣብዚኣ ግን ብምኽንያት ሓድሽ ዓመት ፖስት ካርድ ሲኔማ ሰመረ እንኳዕ ናብዚ ሓድሽ ዓመትን በዓል ልደትን ኣብፀሐና ይብለካ። የቐንየለይ። ትግበረልና። ኣሜን። ቴንክ ዩ ፍቕሪ ሓወይ። እሺ፣ ሓራይ፣ እሺ፣ ቻው። እሞ ሓሙሽተ መልሲ ስለ ዘይመለስካ ሰለስተ ኢኻ መሊስካ። ሕጂ ሲኔማ ሰመረ ከዓ ብምኽንያት ሓድሽ ዓመት እዚኣ ፖስት ካርድ ሂብካ ኣሎ። ርሑስ ሓድሽ ዓመት። ኣሜን፣ ኣሜን። ቴንክ ዩ። የቐንየለይ። ክብረት ይሃበለይ። የቐንየለይ። ቴንክ ዩ። ቻው፣ ብሩኽ መዓልቲ። ሲኔማ ሰመረ ከዓ እዚ ቻነልና ብምኽንያት ሓድሽ ዓመት እዚኣ ፖስት ካርድ ንዓኻ ይበካ። ርሑስ ሓድሽ ዓመት። ሓራይ፣ እሺ፣ የቐንየለይ። ሰለስተ ስለ ዝመለስካ ብምኽንያት ሓድሽ ዓመት ሲኔማ ሰመረ ርሑስ ሓድሽ ዓመት ኢሉ እዚኣ ፖስት ካርድ ንዓኻ ሂብካ ኣሎ። የቐንየልና። የቐንየልና። ሓራይ፣ ብጣዕሚ ኢና ነመስግነካ። እሺ። ሓራይ ማኮ ሓፍተይ፣ 10 ሕቶ ሓቲተክ ሽዱሽተ መሊስክለኽ፣ ብጣዕሚ ኢኺ ንፍዕቲ። ተዓዋቲት ካርድ 50፣ ከምኡ እውን ሲኔማ ሰመረ ርሑስ ሓድሽ ዓመት ይብለኪ ፖስት ካርድ። ብጣዕሚ ኢና ነመስግነኪ። የቐንየለይ ማኮ ሓፍተይ፣ ርሑስ ሓድሽ ዓመት። ሓራይ፣ እሺ፣ ቴንክ ዩ። ቻው። ሓሙሽተ መልሲ መሊስክለኺ፣ ሙሉእ መልሲ 10 ተትምልስ ነይርኪ፣ 110 ካርድ ምተዓወትኪ ነይርኪ። እዚኣ ናይተን ሓሙሽተ መልሲ ዝመለስክየን 50 ካርድ። እዚኣ ኸዓ ካብ ሲኔማ ሰመረ ናይ ኒው ይር። እስኪ ክፈትያ፣ እንታይ ትኸውን ክንርኢ ሓቢርና። ርሑስ ሓድሽ ዓመት ንብለኪ ንዓኽን መሳርሕትኽን ንስድራ ቤትክን። ቴንክ ዩ። ኣነ ከማን ርሑስ ሓድሽ ዓመት፣ ሙሉእ ህዝቢ ኤርትራን ርሑስ ሓድሽ ዓመት ይብል በዚ ኣጋጣሚ። ሕራይ። ፖስት ካርድ ናይ ሲኔማ ሰመረ እዚኣ። ሕራይ ልዋመይ፣ የቐንየልና። እሺ፣ ሕራይ፣ ቻው። ሲኔማ ሰመረ እዩ እዚ መደብ ዘዳለዎ። ሲኔማ ሰመረ ኸዓ በዚ በዓል ሓድሽ ዓመትን በዓል ልደትን ርሑስ ሓድሽ ዓመት ኢሉ እዛ ፖስት ካርድ በካ ኣሎ። እዚኣ ካርድ ኸዓ። ርሑስ ሓድሽ ዓመት በቃ ይግበረልና። ኣሜን። ይሕቢሩ። እታ ካርድ ኸዓ ፈፍርቂኹም እያ። ሓጊዝካ እዩ። ኣብዛ ካርድ ናይ 50 ተዓዋቲ ኮይኑ ዘሎ ዓርክኻ ዳርጋ ሓጊዝካ ኢኻ። ናይ ዮሃና ዕድል ክበካ። እሺ፣ ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዝነብር ብሓፈሻ፣ ርሑስ ሓድሽ ዓመት። ኣሜን። ሓራይ ሳሙ ሓወይ፣ የቐንየልና። ርሑስ ሓድሽ ዓመት። ሓራይ፣ ቻው። ካርዲ በዓል 50 ተዓዊትካ ኣለኻ ኣይመን፣ ንዓርክኻ ኸዓ ካብኣ ሼር ትገብሮ ማለት። እዚኣ ኸዓ ብምኽንያት ሓድሽ ዓመት ሲኔማ ሰመረ ፖስት ካርድ ክትከፍታ ትኽእል ኢኻ ኣብ ቅድሜና። ፖስት ካርድ ርሑስ ሓድሽ ዓመት። ርሑስ ሓድሽ ዓመት። ኣብ መወዳእታ፣ ናይ መወዳእታ ተሓተተይ ስለ ዝኾንኩ፣ ብምኽንያት ሓድሽ ዓመት ናይ ዮሃና መልእኽቲ ዕድል ክበኩም። እሺ፣ ርሑስ በዓል ልደት። ልደት 2023 ይግበረልና ንኹሉ ኤርትራዊ። ርሑስ በዓል ልደት ይግበረልና ንኹሉ ህዝቢ ኤርትራ ማለት እዩ ብሓፈሻ። ኣነ ኸዓ የቐንየለይ። ኣነ ኸዓ ካብዛ ፋታ ንቐደም ክትብሉና ሓሲበ ነይረ እሞ፣ ግን ሓራይ እሺ፣ ኣይመን የቐንየለይ። ሓራይ እሺ፣ ቴንክ ዩ። ሓራይ እሺ። ፊሊ ሓወይ፣ ካብተን 10 ሕቶ ሓሙሽተ መሊስካ ኣለኻ። በዓል 50 ካርድን እዚኣ ኸዓ ሲኔማ ሰመረ ርሑስ ሓድሽ ዓመት ይብለካ። ኦኬ፣ ቴንክ ዩ፣ የቐንየልና። ሓራይ እሺ። ክብረት ሃበልና። ሓራይ ፊሊ ሓወይ፣ የቐንየለይ። እሺ፣ ቁስነይ፣ ሓራይ እሺ፣ ቴንክ ዩ። ሓራይ፣ ቻው። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀለ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።